እዝመጽ ወለዶ መጽዩሎ ተንሱ በዓጀብ ይቀበሎ ሃይ በትዝርድኡ ዝፈልጦ መርሓባ ብልሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ሰላም ኣብ መላእ ዓለም ኮንኩም ንመደባት መስትያት ቤትና ትከታተሉ ዘለኹም ክቡራትና ናይ ሎም ሶኒ 21221 መደብና ሒዝና ናባኹም ቀሪብና ኣለና ሰናይ ምክትታል ቅድሚ 7 ዓመታት ኣቢሉ ይኸውን ኢሳት ዝተባህለ ብፀረሕ ውሓነቱን ኣምሓራዊ ዓለይታዊ ስነ ሓሳቡን ዝፍለጥ ማዕከን ዜና ክልተ ጋዜጠኛታቱ ማለት ንመሳይን ፋሲልን ካብ ኣሜሪካ ናብ ኣስመራ ብምልኣኽ ምስ ውልቀ መላኺ ኢሳያስ ኣፈወርቂ ቃለ መሕትት ሰሪሑ ነይሩ። ኢሳት መደባቱ ብሳተላይት ቴሌቭዥን ንኽፍኑ ስርዓት ግደፍ ናይ ኣማኢት ኣሸሓት ዶላራት ሓገዝ የበርክት ከም ዝነበረ ሽዑ ዝወፁ ዝነበሩ ሰነዳት የረጋግፁ። ብዘይካዚ እዞም ክልተ ናብ ኤርትራ ዝኣተዉ ሙሉእ ብምሉእ ናይ ደርቅ ኣተሓሳስባ ዘለዎም ጋዜጠኛታት ኣብ ናይ ኤርትራ ፀንሐቶም ምስቶም ብስርዓት ግደፍ ኣብ ውሽጢ ኤርትራ ተዕሊም ዝወስዱ ዝነበሩ ኢትዮጵያውያን ተቃወምቲ ሕወሓት ዝነበሩ ወተሃደራት ተራኺቦም ነይሮም። መሳይ መኮነን ትማሊ ኣብ ሓንቲ ኢቢኤስ ዝተባህለት ዓባይ መደበር ቴሌቭዥን ኢትዮጵያ ቀሪቡ ምስ ኢሳያስ ዘሕለፎ ዝኽሪ ክትንትን ከሎ ከዓ ኣብ ህይወቱ ካብ ዘካየዶም ቃለ መሕትታት እቲ ዝኸበደ ከም ዝነበረ ተዛሪቡ። መበገሲ ክብደት ናይ ዚ ቃለ መሕትት ህዝቢ ኢትዮጵያ ኣብ ልዕሊ ኢሳያስ ዘለዎ ኣረኣእያ ሕማቕ ስለ ዝኾነ ነቲ ጽልኢ ሒዝካ ኣብ ቅድሚ ኢሳያስ ደው ኢልካ ሕቶ ምቕራብ ከቢድ ነይሩ ክብል መሳይ ይዛረብ። ኣብ ልዕሊ ኢሳያስ ዘለዎ ኣድናቆት ክገልጽ እንከሎ ከዓ ንሕና ምስ ኢሳያስ ቃለ መሕትት ከነካይድ ንከለና ንኢሳያስ ኣብ ቤተ መንግስቲ ኣይኮናን ረኺብናዮ። እንታይ ደኣ ካብ ኣስመራ ናይ 20 ኪሎ ሜትር ርሒቓ ኣብ እትርከብ ዓዲ ዓዲ ሓሎ ምዃኑ እዩ። ዲጋ ንምስራሕ ኣብቲ ኸባቢ ናይ ባዕሉ ንእሽተይ ገዛ ሰሪሑ ስለ ዝነበረ ኣብኡ እዩ ጸኒሕና። ምስ ረኸብናዮ ተራ ኣልባሳትን ሸበጥ ዝዓይነቱ ጫማን ወዲኡ ጸኒሕና። ሓደ መራሒ ሃገር ብኸምዚ ዓይነት ኣገባብ ክትረኽቦ ዘገርም እዩ ኢሉ ኣቕራቢ መደብ ጋዜጠኛ ኢቢኤስ ሰይፉ ፋንታሁን ሃህ ኢሉ እናሰምዐ ናይ ኢሳያስ ኣነባብራ ኣዝዩ ቅልል ዝበለ ምዃኑ ብምምስካር ሓቢሩ ይምሰጥ። ጋዜጠኛ መሳይ መኮነን ምስ ኢሳያስ ኣብ ዓዲ ሓሎ ኮፍ ኢሉ ቡኑን ቆሎን እናበልዐ ይህን ምሂን ክብል እንከሎ ብቋንቋ ኣምሓርኛ ይዕልል ከም ዝነበረ ብምግላጽ ኢሳያስ ፈታዊ ኣምሓራ ምዃኑ ኣፀባቢቑ ክገልጽ ፈቲኑ ነይሩ። እቲ ሽዑ ዝተኻየደ ቃለ መሕትት ግን ንሳቶም ብኣምሓርኛ ክሓትዎ ከለዉ ንሱ ግን ብትግርኛን እንግሊዝኛን እዩ ዝመልስ ነይሩ። መሳይ ነዚ ኣመልኪቱ ኣብ ፈለማ 2015 ኣብ ኢሳት ኣብ ዘካየዶ ቃለ መሕትት ከምዚ ኢሉ ነይሩ። ምስ ኢሳያስ ዘካየድናዮ ርክብ ኣድካሚ እዩ ነይሩ፣ ምክንያቱ ንሱ ብትግርኛ ይምልስ ስለ ዝነበረ ብኣስተርጓሚ ኢና ንሰርሕ ነርና። እቲ ኩሉ ብትግርኛ ዝበሎ ናብ ኣምሓርኛ ክሳብ ተተርጊሙ ዝንገረና ከዓ ግዜ ይወስድ ነይሩ። ኮይኑ ግን ኢሳያስ ኣይሃወኸናን ክሳብ 4 ዝኸውን እዋናት ኢና ተመላሊስና ረኺብናዮ። ናይ ግዜ ገደብ ከይገበረ ከዓ ብነፃነት ሙሉእ ዕድል ሂቡ ኣዋጊዕና። ድሓር ግን ቋንቁኡ ካብ ትግርኛ ናብ እንግሊዝኛ ቀይሩ ምሳና ብቐጥታ ክረዳዳእ ስለ ዝጀመረ ንስራሕና ቀሊል ከም ዝኸውን ገይርዎ ኢሉ ነይሩ። ትማሊ ኣብ ቴሌቭዥን ኢቢኤስ ከዓ ዕላሎም ብኣምሓርኛ ከም ዝነበረ ተዛሪቡ። መሳይ ብዛዕባ ኢሳያስ ኣድናቆቱ በዚ ኣየብቅዐን። ውላድ ኢሳያስ ኣብ መደበር ቴሌቭዥን ኤርቲቪ ከም ተራ ኣቀናባሪት ወይ ኤዲተር ኮይና እያ ትሰርሕ። ናይ ኢሳያስ ጥራሕ ዘይኮነ ናይ ኩሎም ኣብ ኤርትራ ዘለዉ ሰበስልጣናት ህይወት ነዚ እዩ ዝመስል ብምባል ውዳሰ ተተሓሓዞ። ጋዜጠኛ ኢቢኤስ ተቐቢሉ ህዝቢ ኢትዮጵያ ኣብ ልዕሊ ኢሳያስ ዘለዎ ኣረዳድኣ ግን ካብዚ ዝተፈለየ እዩ፣ ስለምንታይ መስለካ ክብል ሕቶ ቅረበሉ። መሳይ ከዓ ወያነ ዝሰርሖ ፕሮፓጋንዳ ሓያል ስለ ዝነበረ እንተዘይኮይኑ ኢሳያስ ክሳብ ሕጂ ብዛዕባ ኢትዮጵያ ዝተዛረቦ ሕማቅ ቃላት የለን ገለ ኢሉ ከይከውን ኢልና ብዙሕ ፈትሽና፣ ግን ክሳብ ሕጂ ዝኾነ ጭብጢ ክንረክብ ኣይከኣልናን። ስለዚ
ዝሰማዕናዮ ሓቂ ምዃኑ መሊስና ክንሪኦ ይግባእ ኢሉ መሳይ መኮነን ኣብ ኤርትራ ኣብ ዝፀንሓሉ ስርዓት ግደፍ ናብ ኦመሓጀር ወሲዱ ብማዕዶ ንከተማ ሕሞራ ከም ዘርኣዮን ኣብ ከባቢ ከተማ ምፅዋዕ ዝነበረ ናይ ኢትዮጵያውያን ተቃወምቲ ዝዕለምሉ ዝነበሩ ስፍራ ምብፃሕ ከካይድ ዕድል ከም ዝረኸበን ዘርዚሩ ጋዜጠኛ ኤቢኤስ ሕጂ እውን ኢሳያስ ንኢትዮጵያ ንሓደ 100 ዓመት ናይ ገዛ ዕዮ ሂብናያ ኢና ኢሉ በዚ ሕጂ ኣብ ኢትዮጵያ ዘሎ ኩናት ሕጉስ ምዃኑን ንኢሳያስ ክንኣምኖ የብልናን እናበለ ሰብ ከም ዝዛረብ ነዚ ብኸመይ ከም ዝርዮ ንመሳይ ሕቶ ኣቕሪቡሎ መሳይ ከዓ ፍጹም ኢሳያስ ከምኡ ይበለን መርትዖ እውን የለን እቲ ዝሕዝን ኢሳያስ ኣብ ልዕሊኡ ብዙሕ ሕማቕ ነገር ክውረን ከሎ መልሲ ዘይህብ ምዃኑ እዩ ኣብ ህዝባዊ ርክባት ድኹም እዩ ክብል መልሲ ሂቡ መሳይ መኮነን ቅድሚ ሕጂ ህዝቢ ትግራይ 5 ሚታዊት ጥራሕ ስለ ዝኾነ እቲ 95 ሚታዊት ህዝቢ ኢትዮጵያ ከጥፍኦ ኣለዎ ነቲ ዓሳ ንምሓዝ ነቲ ባሕሪ ምንፃፍ ዝብል ስነ ሓሳብ ክንክተል ኣለና ክብል ኣብ ኢሳት መግለፂ ኣንቢቡ ነይሩ በዚ ከዓ ክሳብ ናይ ዓሌትነትን ኣብ ፅልኢ ዝተመርኮሶ ሓደገኛ ጎስጓስን ኣካየድካ ተባሂሉ ተኸሲሱ ነይሩ ንሱ ብዛዕባ እዚ ተሓቲቱ ክምልስ እንከሎ ጌጋየ ፈፂመ ኣብ ሰዓቱ ከዓ ይቕረይ ተሓቲተ እየ ነቲ ቪድዮ እውን ካብ ኢሳት ከም ዝድምሰስ ጌርናዮ ኢና ኢሉ መሳይ ብተወሳኺ ናብ ኣስመራ ምስ ከደ ህዝቢ ኣስመራ ኣብ ዝገበሮም ዓበይቲ ውራያት ከም መርዓ ዝኣመሰሉ ምትእኽኻባት ብናይ ኣምሓርኛ ደርፍታት ከም ዝስዕስዕ ቅድሚ 6 ዓመታት ፀብፂቡ ነይሩ እዚ ከምዚ ኢሉ እንከሎ ኣብ ኢሳት ዝርከቡ ጋዜጠኛታት ዝበዝሑ ኣብ እዋን ደርግ ዝተማርኹ ናይ ደርግ ተቓለስቲ እዮም ሎሚ ድሕሪ ነፃነት ከዓ ፍሉይ ሕንቀቐ ተገይሩሎም ክሳብ ዓዲ ሓሎ ብምኻድ ምስ ኢሳያስ ክራኸቡን ንመደበር ቴሌቭዥኖም ዝኸውን ኣማኢት ኣሸሓት ዶላራት ክልገሰሎምን ንርኢ ኣለና ኣብ ኤርትራ ኣምሓርኛ ክዝረብን ባህላዊ ወራር ክዕንብብን ብቓልዕ ዝሰርሑ ኣብ ሞያ ጋዜጠኝነት ተሓቢኦም ፅንተት ሓደ ህዝቢ ዝግስግሱ ዓሌታውያን ቀንዲ መሳርሕቲ ስርዓት ግደፍ ካብ ዝኾኑ ነዊሕ ኮይኑኣሎ ሎሚ ከም መቐፀልታ ናይ ብሄራት ማዕርነት ምልክት ዘይብላ ናይ ቀደም ናይ ኢትዮጵያ ባንዴራ ተሰኪምካ ናይ ኢሳያስን ናይ ኣብይን ምስሊ ሒዝካ ብፅምዶ ንኣሜሪካ ይኣክል እናበልካ ክሳብ ምቅዋም ማዕቢሉ ኣሎ መሳይ መኮነን ብዘይካ ንኢሳያስ ኣፈወርቂ ንመንግስቱ ሃይለማርያም እውን 3 ግዜ ቃለ መሕትት ዘካየደ ሰብ እዩ ኤርትራ እታ ንስርዓት ደርግ ዝተቓለሰት ሃገር ሎሚ መሬታ ብናይ ደርግ ምሩኻትን ኣተሓሳስበኦምን እናተረግፀት ወዲ ሃገር ኣርሒቑ ዝስደደላ ድምፁ ዘይስምዓላ ሃገር ኮይናኣላ ወረ ነታ ብህፃንነትና ክንሪኣ ንምህርር ዝነበርና ኣብ 1991 ኣውሪድና ምሰቃፀልናያ ከይትምለሰና ዝፈንፈናያ ቀጠልያን ብጫን ቀይሕን ዝሕብራ ባንዴራ ደርግ ዘየኽበረ ክሳብ ኤርትራዊ ኣይኮነን ትግራዋ እዩ ዝበሃለሉ ዘመን ኣቲና ኣለና እዚ ዝሃቦም በዓል መሳይን ፋሲልን ኣብ መሬትን ባሕርን ኤርትራ ነፃ እዮም እንተቶም ተጋደልቲ በዓል ፍስሃየ ጀሽዋ እሞ ኦሮማይ ሓቂቖም እዮም ዓዲ ናይ ኣምሰሉታት ኣርሒቖም ዝተሰደዱን ምርኮኛታት ደርግ ነበርን ኮይና ኣላ ታሪክ ግን ይስንድ ኣሎ እውን ስላደረጋችሁ ድል የተመላበት ታሪካዊ ለውጥ እንኳን ደስ ኣላችሁ ላሎ መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ ኮፎቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ታወኸ ግና መሰለይ ፍትሒ